Hello everyone. This is Haptab Language Academy. እዚ መደብ ቋንቋ እንግሊዝ ተዛረብቲ ወኛዩ ሎሚ ኣብ ሓንቲ ናይ ተምሃሮ ብተደጋጋሚ ንፅሕቶ ኣሞርኪሳ ገለ ቤትዋት ከበ how to facilitate your language learning ከመይ ጌርና ቋንቋ ኣብ ዝሓፀረ ግዜ ንኽእል ኣብ ዝሓፀረ ግዜ ክበሃል ከሎ እንታይ ማለት እዩ ምናልባት ካብ ስርና ዝክፋል ይኽእል ግን ከምቲ ሰብ ዝብህጎ ኣዝዩ ሾርት ካት ዝበሃል ነገር የለን መምሃራን እንቆላ ናይ መጥባሕቲ ኽኢላ ተንኸውን እዚኣ ጥባሕ ሓይልካትን ቋንቋ ክላእቱ ምባለን ሓደ ለይቲ ፅቡቅ ምዃነ ነይሩ ግን እዚ ዝከኣል ኣይኮነን ኣብ ዝኾነ ዓይነት ትምህርቲ ወይ ኣብ ዝኾነ ዓይነት ቤት ትምህርቲ ተምሃር ዝኾነ ዓይነት ፕሮፌሽናሊዝም ይሃለዎ ኣብቲ ትምሃረሉ ቦታ ናይ ተምሃራይ ፃዕሪ ከይተወሰኾ ኦቨርናይት ኣብ ኣዝዩ ሓፂር ግዜ ዝመፅእ ናይ ቋንቋ ምልከት የለን ቋንቋ ኩሉ ሻዕ ካብ መዓልቲ ናብ መዓልቲ ቢልድ እናገበረ ዝኸይድ ግን ንኽነቀላጥፎ እንታይ ክንገብር ንኽእል ምናልባት ከም ሓደ ናይ ቋንቋ ኣካዳሚ ብዘይካቲ ኦንላይን ንህቦ ዘለና ክላስ ገፅ ንገፅ ማለት እዩ ኣብ ርእሲኡ ብዩቲብ ዝርጋሕ ዘሎ ክሕግዝ ዝኽእል ዝበልና ቪድዮታት ካልእ እንታይ ክግበር ይኽእል ናብ ዝብል ሕቶ ስለዝወሰደኒ እንታይ ክግበር ይከኣል ንኸነቀላጥፎ ምልከትና ከነቀላጥፎ ናይ ፅሕፈት ናይ ምንባብ ናይ ምስማዕ ልዕሊ ኩሉ ከዓ ናይ ምዝራብ ዓቕምና ምክንያቱ ኣብ ምስማዕ ብዝኾነ መገዲ ይፍትን ይሰብ ኣብ ምዝራብ እዩ ፍታን ዝፅገም ስለዚ ነዚ ከነቀላጥፎ ግን ብዘይካ ኣብ ቤት ትምህርቲ ከይድካ ምምሃር ብዘይካ መፅሓፍቲ ምንባብ ካልእ ብዙሕ ክግበር ዝኽእል ነገራት ኣለዎ ስለዚ ነዚ ክርኢና ኣሎ መዓልቲ እቲ ክግበር ይከኣል ዝተባሃለ ከዓ ብሃብታም ላንጉጅ ኣካዳሚ ብዝተኻእለ መጠን ብዝተፈላለየ ሚድያታት ንተምሃሮ ሳፖርት ገብሮ ይሕግዘሉ መገድታት ከፊትና ቅድም ግን እንታይ እዩ ትክግበር ዝኽእል ከነቀላጥፍ ኢና ኣዝዩ ባህጊ እንተለይና ኣብ ሓፂር ግዜ ቋንቋ ክንመልኽ ዘለና ኣብ ሓፂር ግዜ ኮንፊደንስ ምትእማን ሕዲርና ክንዛረብ ክንጅምር ተኮይና እንታይ ክንገብር ንኽእል ዝብል ክንረድእ ኢና ቀዳማይ practice a little every day ዝብል እምነት ኣለና practice a little every day ካብ 50 ሰዓት ወይ 2 ሰዓት ሓንሳ ኣብ ሰሙን ቀዳም መዓልታዊ 10 ደቂቃ ይምረፅ ምክንያቱ ኮንሲስተንሲ ኣዝዩ ኣገዳሲ እዩ ሎሚ ዝተምሃርከየን ፅባሕ ካልእ ክትምሃር ከለካ ምፅን እንዳሓወስካ ኣሲሚሌት እንዳግበርካ ትኸይድ ስለዚ ሓደ ቀዳም 2 ሰዓት ዳኣክል ቋንቋ ተምሃርካ ድሕዩ ሰሙን ኸይራ ሓፀይካ ኣብ ሰሙን ምምላስ ውፅኢታዊ ኣይኮነን ዝብል እምነት ኣለኒ ዴይሊ መዓልታዊ ቁሩብ ወላ 10 ደቂቃ ይኹን ኮንሲስተንት ብተኸታታሊ ክትሕዞ ኣዝዩ ኣገዳሲ እዩ እዚኣ ተቐዳመይቲ ነጥቢ እያ ምክንያቱ ሎሚ ዝተምሃርካ ክበልኮ ፅባሕ ምስ ትምሃሮ ሓድሽ እንዳዋሃድካ ኣሲሚሌት እንዳገበርካ ክትከይድ ከለካ ጥራሕ እዩ ቋንቋ ክምላኽ ዝኽእል ክዝክሮ ከለካ ጥራሕ ትገብሮ ሓፂር ትምህርቲ ኣብቲ ዝደለ ቅልጡፍ ናይ ቋንቋ ምልክት ከብፅሕ ኣይክእልን እዩ ካልአይቲ ሊስን ቱ ኢንግሊሽ ላንጉጅ ሚውዚክ ሕጂ ብዙሕ ሰብ ምናልባት ናይ ቋንቋ እንግሊዝ ሙዚቃ ዘይፈቱ ክኸውን ይኽእል ግን እንተዳ ዕላማ ኮይኑ ቋንቋ ምምላኽ ይሕግዘኒ እዩ ተባሂሉ ካብቲ ዘሎ ናይ ቋንቋ እንግሊዝ ደርፍታት ገለ ንዓኻ ባህ ክብለካ ዝኽእል መሪፅካ እዚ እንታይ ይብልጩ ኣብ ደርፊ ንድሕር ክትስምዖ ትፍትና ኣለካ ከምቲ ናይ ትምህርቲ ክላስ ክጅምር ከለካ 7 ትጅምር ሽዑ 40-50 ሰዓት ተማሃርካ ተሰዓት ትውዳእልካ ደርፍናት ደክም ኢኻ መምህር ደክም ተምሃር ኣይደክም ሙዚቃ ግን ባህልካ ትገብሮ ነገር እንዳተዘናግዕካ እንዳተሓጎስካ ምምሃር ማለት እዩ ስለዚ ብፍላይ ከዓ ደርፍታት ኣሎ ምስ ፅሑፉ ዝመፅእ ዕድመን ቴክኖሎጂ ሕጂ ኣብ ዩቲብ ናይ ትፈትዎ ደራፋይ ወይ ዝመረፅካዮ ቋንቋ ቁሩብ ህድእ ዝበለ ኮይኑ ንክትምሃር ዝሕግዝ ዓይነት ደርፊ መሪፅካ ደርፊ ጥራሕ ዘይኮነ እቲ ፅሑፍ እቲ ሊሪክሱ ንሱ ከም ዝመፅእ ስለዚ ደራፋይ ወይ ደርፊ መሪፅካ ዊዝ ሊሪክስ ምስ ግጥሙ ብምባል ግጥሙ እንዳንበብካ እንዳሰማዕካ ነቲ ስምዖ ዘለካ እንዳንበብካ ነተንቦ ከመይ ከም ዝበሃል ካብቲ ኦሪጂናል ደራፊ እንዳሰማዕካ ኣላ ኣብ ኣዳምፃኻ ኣብ ቅልጣፈካ ኣብ ኮንፊደንስካ ዓብይ ለውጢ ከምዝኽእል እዩ ሳልሳይ ዋች ሶፕ ኦፔራ ተኸታታሊ ፊልም ማለት እዩ ተኸታታሊ ፊልም ብጣዕሚ ፀላዊ እዩ ምክንያቱ ተኸታታሊ ፊልም ጥራሕ ኣብ ቋንቋ ዘይኮነ ብሓፈሽ ዋላ ኣብ ጥዕናና ከማን ፅልዋ ከም ዘለዎ ብሄ ዝረብ እዩ እዚ ዝኾነ ምክንያት ከዓ ኣብ ትሓቀሉ ኣብ ትጉሄሉ ኣብ ጭንቀት ኣብ ትኾኑ ግዜታት ተኸታታሊ ትሪኣ ፊልም ተልያ ኣብታታ ፊልም ተኣኽለላ ሰዓት ግን ኩሉ ትርፍዕ ኢኻ ምክንያቱ ኣብ ምንታይ በፂሓ ናበይ ትኸዳ ስለትብል ቋንቋ ሃልክ ብኡ መጠን ክትምሃሮ ትኽእል ኢኻ ብቋንቋ እንግሊዝ ዝቐርብ እሞ ቁሩብ ንፅር ዝበለ ቋንቋ ዘለዎ ደርፍታት መቃሚን ሶፕ ኦፔራ ወይ ከዓ ተኸታታሊ ፊልም መሪፅካ ምክትታል ሓደ ተወሳኺ ድራኺት ናይ ቋንቋ ምልክት እዩ ስለዚ ቋንቋ
أبصم ساعة مبزح international class أبصم ساعة بس ساعة ترى قلنا international دبها ناي كامبريدج ناي بريش كونسل استفاد ناي كندا ناي قانون قبيل مثلا كل ثلاث ساعات بصوني أبصر ساعة حتى ساعة ثلاث راحة قانون أملاك الله كمان سلدي بخمس خضرة أزجاجة بفلك أتخاط عليه مع التوز كاتر في فينو أمتى بس حلال بهجس لك أوي هنتو الناس لذلوا كتسمعوا زيادة تقدس الذي إذن أزجي حق أزجي من هاي قانون مرتي رابعي listen to radio to audio books سبح الجي مساحة خنبب بزح جزية سلزي يقولوا تي مساحتي أب audio ناس من بسي دي وي بستفاهم قدي بدم تقسم عمر صلصة إذا مع أزي بزح بالشات يدلوا بفلا يكاب قمها حدا جزية وصل كان مساحة كتنبب نتنبأ مساحة جزية ختم تقولوا لك audio تقولين يقول ما مداوي اللي كان ممكن أنا دورك المعبر العالم فلان حد ساعات لو كان مساحة بتصح ولا ساعات 3 ساعات معك لك بالنهاية كان داس مع حضور كذا بس احنا بقاس ولا كذا الذي نوح ساعات إذا خي يطفاها إذا خي كسرها نعود إذا خي مدبها نوح ساعات تسمع كذا إذا طاب معقول هاي بينهم بمي كل يوم كان قاسو كان أسد ولا خد كسر لها سقعت تستقبل ناس مع خد كسر لها الذي مساحتي أكيد بعين حوارات تنبو بالأوديو هم كله قام معبد أزي دراحي إذن حدا قال الحمد لله ولا كلامي أتاتينا خسر حلو زلنا وي جميعنا زلنا قال قام من لما جحجزو حسابات متعرف هجي بفلا مزيز الله السوشيال ميديا أشحت فريندز لنا أوكي ميتي ختميتي حمشيتي شحنا ولا فريندز نوصلنا شح مساحة ومسنات كادليتات ركب زي ولو دليت زلون وين مش دليتات كم سرعها ولا حنت ركب زي ولو سؤال كاب كلها حمشتي مستنات كعلامة نقول نتنات كعلامة رفق لكم وأنا مهر بهج زلون فريندز تلاقيها وساب كنا بخونا على السوشيال ميديا مزيوم ديسكاست مقبارون نتينا يقوم عملك مدفون بالتعبين أمين فاسيليتيت مبارك عليه كله كم شاشة كم نت بهذه اللحظة دي فيسبوك قام إنجليزي زارو شباب عرض مقبار وي إذا أجوا مستعار حمشي تتحدث فيسبوك فولي جروبس لأنه أبناء قام جروبس أبيها كم نت كادليت زلون الصحة أمت الدلت راح يكون شو من كباح للدليل نات حاجتك قام معبي زحق الصحة مسرح مالتي شبعي مع التوقف تسمعن زلك كقالات مدب بجلس تعود مزح سؤال يتكلم معلتي حمش شغلات يزيلك معلت 6 ساعات وخرج يزيلك معلت 10 ساعات انت مديبك معلتوي بترف ساعات جزي خي مدب كانوا عماتي افكارني شيء تيفك ترجمن انا بن الجبهه تحيزن ابزخونه هم بوتا زغد محجز داري ولنيرا ابزخونه بوتا دي خاشه عزيز كاشه في حسيات مساكا دلوا دقائق او صيكا تنبتخل سنسور كان جوه تنبتخل بشكل دكس خلاص يعطي تستقبل كوب تسمع تخل هجيب كونسيستنسي 10 قالات يعني مش قالتنا معلتي كتصل ثلاث ما هيك قالت توهلا لاي دبلت قالت لي كذا حل لك نتكتب له تدلس زياده ناي بال عامل لك كمان لذي ناي قالت ناي فوكابلر عامها معباي on daily basis معلتها توصل زي كم تعانتوا يدلكو بحد قدام 10 ساعات تصنيعتك بزح جبراوي يكون معلتها ولا خلت قالت معلتها قالت انا اورحي 6 ساعات أو 10 صارح 600 قالت نتزل لك أنا قالت عامي 600 قالت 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 بس كانوا ما عرف عنده إجارة كونفيدنس كل وقت مثل ما كل وقت نتختبر له دليل زيادة أنا يمبل عامي كل وقت الذي vocabulary building أقداسيو قال الرايتنج زملك ذو حياته أصلاً شامنيتي داري ويكا معلتها ويعلوها ترى أورات السرقينها وي وصحف تعسكينها ولا حد سنتس معلتهم okay. إذا بدك جي تايد بالمرسيز مسأني نوم أنا كان جمرت لي نحن يقرنا دار مسحف كيلا نيكون قا ويكا عمي صحف ما نادلني داري بيجنر كصحف خالي في نتصاروي درجة نتي قانقا بزيجتس complexity نت قانقا بزيجتس simple مثلاً today I went to my sister إلو تصحفه it's okay هذا نقاري جيجا كل واحد today I go sister هيرون أخولي هذا هذا قبل قال بناتو قانقا قلت فتينو نصبحي تاجلهم هاي وين تصحف دار جلس بريو فلاي ترى أبنائي حتى لانجويج كلام لهم متداري ترى يتسجل من لهم شير مقبر
ጌጉ እንዳረምኩም ሰዓት ትፈልጉ ስለዚ ተሓፃር ነበር እንዳንኸት ትኸይድ ታጌጋት ንበራት ጌጋታት እንዳውደልካ እንዳረምና ከንዕብያ ንኸይና ስለዚ ምጅማሩ ጥራሕ እዩ መዓልታዊ ወላ ሓንቲ ሰንተንስ ትኾን ናይ ዳያሪ ሓንቲ መፅሓፍ ኣዳሊና ዳያሪ ትራፅሒትና ነፍሲ ወከፍ ንፅሕፈላ መዓልቲ ሓንቲ ነገር ክንርም ኢና ክርም ትኽእል ብዙሕ ሰባት መን ተተበጊስካ ብፍላይ ከዓ ከምዚ ሕጂ ኣብ ሃብታም ላንጉጅ ኣካዳሚ ኣዳሊና ዘለና ናይ ዋትስኣፕ ግሩፕ ኣሎ ናይ ቋንቋ ጥራሕ የተምሃሮ ኣክቹዋሊ ፓብሊክ ጌርና ናሱ ካልኣይ ናይ ቴሌግራም ቻነል ኣሎ ቋንቋ ክምሃሩ ዝደልዩ ናይ ቋንቋ ሕቶታት ዝጠቕልቡን ናይ ቋንቋ ሕቶታት ንዝሓትት ክምልሱ ዝኽእሉን ኣብ ቋንቋ ዲስካሽን ጥራሕ ዝድሃበ ሓደ ቻነል ኣሎ ኣብ ቻነል እውን ሰብስክራይብ ክገብሩ ኢኹም ስለዚ ምስ ከም ናትኩም ዓይነት ድሌት ዘለዎ ሰብ እንዳተረኸብኩም ትምሃሩ ዝኽእሉ ስለዚ ዳያሪ እንተዳ ፕራይቬሲ ዘየድልዮ ዳያሪ ኮይኑ ብዙሕ ምስጢር ዘይብሉ ዳያሪ ኮይኑ ዋላ ሼር ክገብሮ ንኽእልና ምስ ገለ ዝፈልጦም ሰባት ንሳቶም ርእይ ትህቡና ገለ ዕርማትምና እንዳኣረምና እንዳመሓሽና ካብ መዓልትና መዓልቲ ዝሓሸ እንዳፅሕማ ንክእል ንኽእል ስለዚ እዚ ኣብ ራይቲንግ ስኪል ኣዝዩ ክሕግዘና እዩ እዚኣ ተሻምነይቲ እያ ኦኬ ነዚ ንምግባር ብምኽሪ ጥራሕ ክንሓልፎ ዘይኮነ ኣብ ሃብታም ላንጉጅ ኣካደሚ እንታይ ኢና ክንገብር ብፍላይ እቶም ተምሃሮ ዝምልከት እዚ ዝተፋየ መደባት ክብሎ ሓደ ካብ ዝሓለፈ ሰሙን ጀሚሩ ነቶም ተምሃሮ ካብ ሶኒ ስጋ ዓርቢ ኣብ ትምህርቲ ምፅናዕኩም ቀዳመ ሰንበት ካብቲ ናይ ቋንቋ ዝበሃል ሓሳብ ጠቕሊልኩም ወፅኹም ፀኒሕኩም ኣብቲ ሶኒ ትምለስዎ ቀዳመ ሰንበት ብካልእ መልክዑ መዘናግዒ ዝኾነ መልክዑ እቲ ቋንቋ ምሃር ትቐፅሉ መገዲ ቀዳማይ ብግጥሚ ዝተሰነየ ደርፍታት ሰሌክቲቭሊ ህድእ ዝበለ ተሰማዒ ክስማዕ ዝኽእል ኮይኑ ግን እንዳስማዕካዮ ግጥምታት ንኮላይ እንዳረኣካዮ ተቐርብ ካብ ዝተፋየ ቦታ ወይ ካብ ዩቲብ ክኾን ይኽእል ወይ ካብ ጉግል እንዳመረፅና ኣብ ዋትስኣፕ ግሩፕ እንተምሃሩ ከዓ ነፍሲ ወከፍ ተምሃራይ ብዋትስኣፕ ዳይረክት ለፍሰት ጀሚርና ካብ ዝሓለፈ ቀዳማይ ሰንበት እቶም ተምሃሮ ኦልሬዲ ትርእይዎ ክትህልው ነቲ ሙዚቃ እንዳስማዕኩም እንዳዛነኹም ነቲ ዝበሃል ዘሎ ፍረ ነገር ምስማዕ ታቢልኩም ኣብቲ ሊሪክስ ኣብቲ ፅሑፍ እንዳንበብኩም ኣዝዩ ብዙሕ ትረክቡ ትኽእሉ ኢኹም ካልኣይ ብንፁር እንግሊዝ ዘቕርብ ዝተፋየ ዜናታት ዝሓፀርቲ ግዜያዊ ዝኾነ ዜናታት ንኣብነት ክልተ ሰለስተ ሓፀርቲ ዜና ብፍላይ ናይ ትሬቨር ኖዋ ጥራሕ ዜና ዘይኮነ እንዳስሓቀ እንዳተዋዘየ እንዳላገጠ ዝገብሮ ኣዝዩ ሰሓቢ ዜናታት ኤቭሪ ዊኬንድ ኣብ ቀዳመ ሰንበት ሰደልኩም ጀሚራ ኣለኹ ኣብ ዋትስኣፕ ግሩፕ ትረክቦ ትኽእሉ ኢኹም ኣብ ናይ ቴሌግራም ቻነል ትረክቦ ትኽእሉ ኢኹም ነቶም ተምሃሮ ከዓ ኣብ ዋትስኣፕ ይኹን ኣብ መሰንጀር ዳይረክትሊ ይሰደልኩም ኣለኹ ስለዚ ነዚ ቀዳመ ሰንበት ክትጥቀምሉ ፈትኑ ካልእ ኮሜዲታት ሓፀርቲ ኮሜዲታት ተኻይሉ ናይ ስታንዳፕ ኮሜዲ ብፍላይ መስሓቅ ስለዝኾነ ክስሕቅ ስለዝደሊ ክስሕቅካ ክርዳእካ ስለዘለዎ ደጋጊምካ ሰሚዕካ ገለ ነገር ትምሃር ብጣዕሚ ሓጋዚ እዩ እሱን ኦልሬዲ ዶም ናይ ኣፍሪካ ኮሜድያንስ ሓደ ክልታይ ኣብዚ ቀዳመ ሰንበት ሰዲደልኩም ኣለኹ ኦኬ ካልእ ራብዓይ ብንፁር ቋንቋ እንግሊዝ ዘቕርብ ተኸታታሊ ፊልምታት እዚ ከምቲ ዝገለፅኮ ኣዝዩ ሓጋዚ ዝኾነ ፊልምታት ስጋ ሕጂ ኣብ ዝሓለፈ ቀዳመ ሰንበት ኣይሰደድኩም ግን ኣብ ምምራፅ ኣለኹ እንተዳ ኣዝዩ ፅቡቅ መሃሪ እዩ ዝብል ተኸታታሊ ፊልም ራሂበ ሼር ገብረ ካብ ተምሃሮ እውን ፅብቕቲ ተኸታታሊ ፊልም ናትልወት እያ ሼር ግበሩ ስለዚ ሓቢርና ንዑ እንዳረና ዋላ ኣብቲ ክላስ ኣቲና እውን ዲስካስ ክገብረሉ ንኽእል መገዲ ክፈጥር ኢና ስለዚ በዚ መገዲ እዚ ዋላ እኳ ኦቨርናይት ቋንቋ ወይ ሓደ ሌት ቋንቋ ዘይከኣል ዝኾነ ግን ኣብ ክንዲ ዓመት ኣብ 6 ወርሒ ኣብ ክንዲ 6 ወርሒ ኣብ 3 ወርሒ ኣብ ገለ ደረጃ ክንበፅሕ መበገሲ ክንገብር ኮንፊደንስ ሃሊና ክንዛረብ ክንጅምር እኽእል ኢና ዝብል እምነት ክንበፅሕ ተስፋ ኣለኒ ኣይ ሆፕ እዚ ትምህርታት እዚ ፕራክቲካሊ ብፍላይ እቶም ኣብ ሃብታም ላንጉጅ ኣካዳሚ ዘለኹም ተምሃሮ ክትጥቀምሉ ፈትኑ ምክንያቱ ሶኒ ኣብ ሰሉስተ ቀዳመ ሰንበት ዝሰደድክዎ ዝተፈላለየ ደርፍታትን ሓፀር ዜናታትን ብዛዕባኦም ክሓትኩም ስለዝኾነ ኣብ ክላስ ኢንክሉድ ጌርና ዲስካስ ንገብሮ ስለሆና ክትሪኦ ብዝተኻለ መጠን ፈትኑ well that's all for today